ሻሎም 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 ቤተሰብ እግዚአብሔር አምላክ ከመይ ሀዲርኩም ሰላምን ጸጋንና ክርስቶስ ምስኩልኩም አንሐውም ሰላህ አዲኔ ሎም ድማነ ዝማልት ዝኾውና ህይወት ቃል ከነካፈሊና ሎም እንካፈሎ ቃል ጽቡቅ መግቢ አእምሮ ዝብል እዩ ጽቡቅ መግቢ አእምሮ እዩ ብዙሕ ጊዜ ብዛዕባ ጽቡቅ መግቢ ክንሓስብ ከለና ስለና ከብድና ዳኣቱ መግቢ ኢና ንዛረብ ስለና ኣካላትና ዝጠቅም መግቢ ኢና ንዛረብ ምክንያቱ ጽቡቅ መግቢ ዝተመገበ ሰብ ጽቡቅ ዝኾነ ናይ ጥዕና መንቀሳቀስ ኣብ ሂወት ክትርኢ ትኽእል ኢኻ ጽቡቅ ዝኾነ ውፅኢት ኣብ ኣካላት ክትርኢ ትኽእል ኢኻ ምክንያቱ እቶም ንምገቦም መግቢ እሶም ኣብ ሂወትና ውፅኢታውያን ክኾኑ ስለዝኽእሉ ማለት እዩ ዳስዋ ኢና ጽቡቅ መግቢ ካብቲ ሓደ ክንምገብ ንደሊ ንጥዕናና ንኣካላትና ንኩሉ ነገራትና ስለ ድጠቕመና እዩ ፕሮቲን እንደለዎ ዝተፈላለየ ማለት እዩ ልክዕ ከምኡ ድማ ካብ ኣካላትና ሓሊፉ ንራእይና ንጉዕዞና ንሂወትና ንስጉምትና ጽቡቕ ዝኾነ መግቢ ክንምገብ ይግበአና እዩ ምክንያቱ እትና ከብድና ዝኣቱ እንተደኣ ንኣካላትና ዝጠቅም ኮይኑ ናብ እምሮና ዝኣት ጽቡቕ መግብታት ድማ ንሂወትና ንሰላምና ንዕረፍትና ንራእይና ንጉዕዞና ይጠቕምዎ እዮም ምክንያቱ ንራእይና ንጉዕዞና ንስጉምትና ንናብራናን እንታይ ዓይነት መመላለስ ክንመላለስ ኢና ዝውሰን እንታይ ዓይነት መግቢ ንምገብ እዩ ሪኢኹም ከምቲ ሕማቕ መግቢ እንድሕር በሊዕካ ሓይልኻ ዝጠልመካ ጥዕናኻ ዝትንከፈካ ልክዕ ከምኡ ድማ ሕማቕ ዝኾነ መግብታት ናይ እምሮ እንተ ደኣ ክንወስድ ጀሚርና እዚ ማለት ሕማቕ ዝኾኑ ሓሳባት እንተ ደኣ ኣብ እምሮና ግዜ ክወስዱ ጀሚሮም ሕማቕ ዝኾኑ ሓሳባት እንተ ደኣ ደጋጊምና ንሓስብ ሰባት ኮይንና ንእምሮና ሕማቕ ዝኾነ መግቢ ኢና ንምግቦ ዘለና ውፅኢት ናቱ ድማ ጭኑቓት ንኸውን ዓቕሎም ፀቦም ሰባት ንኸውን ዝተፈላለየ ኣብ ሂወትና ፅልዋ ከምፀልና ይኽእል እዩ ማለት እዩ ስለዚ እቶም ንሂወቶም ዝከናኸንዋ ሰባት መን እዮም ተዳ ኢልኩምኒ እቶም ንእምሮኦም ዝከናኾኑ ሰባት እዮም ንሓሳቦም ዝከናኾኑ ሰባት እዮም ምክንያቱ እንታይ ትበልዕ እንተዘይተጠንቂቕካ እንታይ ትነብር ክትጥንቀቕ ኣሸጋሪ እዩ ንሂወትካ ትከናኸና ኣብ ኣመጋግባኻ እዩ የሱስ ንዘለዓሎም ጎይታ እዩ መፅሓፍ ቅዱስ ከምዚ ይብል ፊልጵ ምዕራፍ 4 ጥቕሲ 8 ብዝተረፈስ ኣሕዋተየ ሓቂ ዘበለ ርዝነት ዘለዎ ዘበለ ቁኑዕ ዘበለ ንጹህ ዘበለ ተፈታው ዘበለ ጽቡቕ ወረ ዘለዎ ዘበለ ገለ ደግነት እንተኾይኑ ገለ ውንዶ እንተኾይኑ ብእኡ ሕሰቡ ርኢኹም ብእኡ ሕሰቡ ንምንታይ ክንሓስብ ብቁኑዕ ዘበለ ብንጹህ ዘበለ ተፈታዊ ጽቡቕ ወረ ዘለዎ ዘበለ ደግነት ዘለዎ ዘበለ ንዕዶ ዘለዎ ዘበለ ይሲ ብእኡ ሓሲብና ክንከስበሉ እንኽእል ሓሳብ ብእኡ ብምሕሳብና ጥዕና ክበልና ዝኽእል ሓሳብ ንናብራና ንጉዕዞና ንስጉምትና ሓይሊ ክኾነና ዝኽእል ሓሳብ ብእኡ ጥራሕ ሕሰቡ ሪኢኹም ብእኡ ጥራሕ ሕሰቡ እንተ ደኣ ብምንታይ ተሓስብ ዘይትፈልጥ እተደኣ ኮንካ ንናብራኻ ክትከናኸን ንህይወትካ ክትከናኸን ኣሸጋሪ እዩ ብዙሓት ሰባት እንጋጌጌጋ ኣበይ ተዳ ኢልኩምኒ እንታይ ዓይነት መግቢ ንእምሮና ይኣትዎ ከም ዘሎ ዘይንከናኸን ዘይንጥንቀቕ ሰባት ርኢኹም እንተ ደኣ ንእምሮና ዝኣትዎ መግቢ ዘይተጠንቂቕና እንተ ደኣ ናብ ውሽጥና ዝኣትዎ ሓሳባት ዘይተጠንቂቕና ኣሎም ፅባሕ ንጎ ከምትና ከብድና ዝኣትዎ መግቢ ኣብ ኣካላትና ዝረአ ኣብ ጥዕናና ዝረአ ኣብ ናይ ሂወትና ጥዕና ኣብ ናይ ሂወትና ስጉምቲ ጉዕዞ ኩሉ ክረኣዩ ክጅምር እዮም ሓሳባት ክኣትዉ ከለዉ ኣይጭቡጡን እዮም ኣይረኣይን እዮም ነገር ግን ምስ ኣተዉ ክግለፁ ከለዉ ግን ይረኣዩ እዮም ምክንያቱ ሓሳባት ክኣትዉ ከለዉ እኳ እንተ ዘይተረኣዩ ክግለፁ ከለዉ ግን ስጉምትና ኮይኖም ህይወትና ኮይኖም ናብራና ኮይኖም ስለዝግለፁ ኣባና ይረአዩ እዮም ስለዚ ኣባኻ ክረአ ዘይትደልዮ ቀዲምካ ኣይትሕሰቦ ኣባኻ ክረአ ዘይትደልዮ ንኽትሓስበዩ ግዜ ተሃብ እዮም እንተ ደኣ ናብ ሓሳብካ ክኣቱ ግዜ ህብቅዮ ብካልእ ኣዘራርባ ኣብ ህይወት ክኽረአ ፈቒድ ክሉ ኣለኺ ምክንያቱ ኣብ ህይወትና ክረአ ዘይንፈቕደሉ ዘበለ ነገር ከምዘይፈቐድናሎ ኣበይ ዝፍለጥ ተልኩምኒ ኣብ ሓሳብና ዕድል እንተ ደኣ ኸሊእና እዩ ኣብ ሓሳብካ ዕድል ዘይከላእካዮ ግን ኣብ ጉዕዞኻ ኣብ ናብራኻ ዕድል ክትከልኦ ኣይትኽእልን ኢኻ ስለዚ እትምገቦ ሞ ኣጥዕዮ እትነብሮ ክጥዕየልካ እትምገቦ ሞ ተጠንቀቐሉ እትነብሮ ክፅብቐልካ ኣብ ሓሳቡ ዝተጠንቀቐ ኣብ ህይወቱ ይዕወት እዩ ኣብ ሓሳቡ ዝተጠንቀቐ ኣብ ናብርኡ ጥንቁቕ እዩ ስለዚ ኣእምሮና ዝኾነ ገፈጥ መፈጥ ክኣትዎ ኣይንግደፎ ከምቲ ሕማቕ መግብታት ምስ ኣተዉ ክሳብ ጥዕናና ኣብ ሓደጋ ከውድቑ ዝኽእሉ ልክዕ ከምኡ ድማ ሕማቕ ሓሳባት ንእምሮና ክምገቡ እንድሕር ጀሚሮም ንእምሮና ክምግብኦ እንተ ደኣ ጀሚሮም ኣብ ናብራና ኣብ ጉዕዞና ኣብ ስጉምትና ኣብ ላይፍና ሓደጋ ከምፅሉና ይኽእሉ እዮም ምክንያቱ ኩሉ መግቢ ጠቓሚ ማለት ኣይኮነን ክትበልዖ ዘይግበአካ ኣይብላዕን እዩ ክትበልዖ ዝግበአካ ይብላዕ እዩ ልክዕ ከምኡ ድማ ኣእምሮና ንሕሰበሉ ንጠንቀቐሉ ክበልዖ ዘይግብኦ ኣይንብላዓዮ
كبل عزكم بو ترح نبل عيو تطوسن ناي بعزب اللؤم قال بو ترح يمجب عمرونا شالوم.